ኤርትራ እትቐርብ ድምፂ ቮይስ ኤርትራ እያ ክትከውን። ንሎሚ ከም ወትሪ ናይ ዝተፈላለዩ ውሽጥን ወፃእን ዜና ገበንን ብተወሳኺ ሓደጋ ተሽከርከርቲ ኣብ ዘለናዮ ግዜ እናወሰኸ እዩ ዝኸይድ ዘሎ። ሓደጋ ጠንቁ ካብ ዘይምዕሩይ ኣሰራርሓ ጽርግያ፣ ካብ መጠን ንላዕሊ ተሳፈርቲ ምጽዓን፣ መስተ ሰቲኻ ምዝዋር፣ ብፍጥነት ምዝዋር፣ እቶም ቀንዲ ተሃሰይቲ ከኣ ኣጋርን ሳይክል ዝጥቀሙ ሰባት እዮም። እዝን ካልእን ዘጠቓለለ ትሕዝቶ እዮም ቀሪቦምና ዘለዉ። ናብ ድምፂ ቮይስ ኤርትራ ከነሰጋግረኩም። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ኣብ ርሑቕን ቀረባን ብምዃን ብሬድዮን ሳተላይትን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራን ተኸታተልትና ከመይ ቀኒኹም? ድምፅኹም ድምፂ ፖሊስ ኤርትራ ሎሚ እውን ከም ወትሩ መዛግብቲ ፖሊስ ብምፍታሽን መርበባት ሓበሬታ ብምድህሳስን ንዓኹም ንሰማዕታ ሓበሬታ የስንቑን ኣብ ሕግን ገበንን ንቕሓትኩም የበርኹ ዝበለቶምን መደባት ኣዋሂዳ እንሆ ትፍልም ኣላ። ብወገን ምውሃድን ቴክኒክን ምሳኹም ንጸንሕ ተስፊት ገብረ ሚካኤልን ሽሻይ ተመልሶን ኢና። ፈለማ መስመር ናብ ኣንባቢ ዜና። ሰላምን ጥዕናን ብምምናይ ንሎሚ ዝተዳለወ ሰሙናዊ ዜና ፖሊስ ሒዘልኩም ኣብ መስመር ዘለኹ ኤርምያስ ኣስፋየ ንምክትታልኩም ብኽብሪ እንዳዓደምኩ ናብ ዝርዝሩ ከብለኩም። ግብሪ መንግስቲ ዘጣፍአ ጥርጡር ተቐይዱ። ኣብ ምምሕዳር ከባቢ ቡሽካ ካብ ዝተፈላለዩ ማሕበራዊ ኣገልግሎታት ብመልክዕ ግብሪ ዝተኣከበ ገንዘብ ዘጣፍአ ተስፋ ኣለም የማነ ጎይቶኦም ዝተባህለ ጥርጡር ኣብ ትሕቲ ቀይዲ ከም ዝኣተወ መደበር ፖሊስ ንኡስ ዞባ ሻምበቆ ገሊጹ። እዚ ወዲ 41 ዓመት ጥርጡር ካብ 2019 ክሳብ 2020 ኣብ ዘሎ ግዜ ካብ ህዝቢ ንዝተዋፅአ ግብሪ ጥሪት፣ ኣምቡላንስን ስፖርትን 48,850 ናቕፋ ዝግመት ገንዘብ፣ ከምኡውን ግምቱ ዘይተፈልጠ ኣታዊታት መንግስቲ ከም ዘጣፍአ ወሲኹ ዝገለጸ መደበር ፖሊስ ንኡስ ዞባ ሻምበቆ፣ እቲ ጉድ ክቃላዕ ዝኸኣለ ምምሕዳር ከባቢ ቡሹካ ኣብ መደበር ፖሊስ ንኡስ ዞባ ሻምበቆ ድሕሪ ዘቕረቦ ክሲ ምዃኑ ኣነጺሩ። ኣብ መደምደምታ፣ ህዝብን መንግስትን ዝሃበካ ሓላፍነትን ዘንበረልካ እምነትን መዝሚዝካ ዘይግባእካ ገንዘብን ንብረትን ኣብ ውልቀ ረብሓኻ ምውዓል ውዒሉ ሓዲሩ ብሕጊ ዝሕትትን ኣጸያፍን ስለ ዝኾነ፣ ንዝተዋህበካ ሓላፍነት ብእምነት ከተገልግል ከም ዝግባእ መደበር ፖሊስ ንኡስ ዞባ ሻምበቆ ኣተሓሳሲቡ። ብስርቂ ንብረት መንግስቲ ዝተጠርጠሩ ተቐይዶም። ኣብ ከባቢ ሆስፒታል ዓይኒ ቪላጆ ካብ ዝርከብ ፌርማታ ኣውቶቡስ ከተማ ኮፍ መበሊ ጠዋሉ ፈንቂሎም ዝወሰዱ ጥርጡራት ብምትሕብባር ህዝቢ ኣብ ትሕቲ ቀይዲ ከም ዝኣተዉ ተገሊጹ። ከምዚ ዓይነት ተርእዮታት ስርቂ ንሳልሳይ ግዜ ዝኽሰት ዘሎ ኮይኑ፣ በቲ ብሓለፍቲ ህዝባዊ መጓዓዝያ ከተማታት ናብ ራብዓይ መደበር ፖሊስ ዝቐረበ ሓበሬታ፣ ንገለ ክፋል ፈጸምቲ ገበን ተኸታቲሎም ኣብ ትሕቲ ቀይዲ ከእትውዎም ከም ዝኸኣሉ መርማሪ ዮናስ ወልደትንሳኤ ሓቢሩ። እዞም ሄርሞን ሰሎሞን ተኽለሰንበትን ሳይሞን መሓሪ ፈቓዱን ዝተባህሉ ጥርጡራት ድሕሪ ዝተኻየደሎም መርመራ፣ ነቲ ናይ መወዳእታ ፍጻመ ከም ዝወዓለዎ እኳ እንተኣመኑ፣ ተወሳኺ ካልኦት ጥርጡራት ንምርካብ ኣድላይ ምክትታል የካይዱ ከም ዘለዉ እቲ መርማሪ ፖሊስ ወሲኹ ገሊጹ። ጥርጡራት ነቲ ናይ ስርቂ ጠዋሉ ብምትላል ንመሓሪ ፈቓዱ ይሕደጎ ምስ ሸጡሉ፣ ከጭርዶ ናብ ትካል ጽርበት ዕንጸይቲ ድሕሪ ምውሳዱ፣ ዋና እቲ ትካል ንዝምልከቶ ኣካል ብዝሃቦ ቅልጡፍ ሓበሬታ ክተሓዙ ከም ዝኸኣሉ እዩ መርማሪ ዮናስ ዘረድእ። ኣብ መወዳእታ፣ ውልቃዊ ሸውሃቶም ንምዕጋብ ንብረት ህዝብን መንግስትን ዘዕንዉ ዘይሓላፍነታውያን ሰባት ህዝቢ ዓገብ ክብሎምን ብኣግኡ ንዝምልከቶ ኣካል ብምሕባር ከቃልዖምን ከም ዝግባእ ራብዓይ መደበር ፖሊስ ኣተሓሳሲቡ። ኣብ ወርሒ ግንቦት 2021 153 ሓደጋታት ትራፊክ ኣጋጢሞም። ብሰንኪ ጥሕሰት መምርሒታትን ሕግታትን ትራፊክ ዝሓለፈ ወርሒ 153 ሓደጋታት ትራፊክ ከም ዘጋጠሙ ወርሓዊ ጸብጻብ ፖሊስ ኤርትራ ኣመልኪቱ። ብመሰረት እቲ ወርሓዊ ጸብጻብ ብሰንኪ ናይቶም ዘጋጠሙ ሓደጋታት ትራፊክ ክልተ ሰባት ህይወቶም ክስእኑ፣ 99 ሰባት ድማ ብኸቢድን ፈኲስን ክቖስሉ ከለዉ፣ ኣብ ልዕሊ ንብረት ዝወረደ ዕንወት 1,005,540 ናቕፋ ይግመት። ብዝሒ ሓደጋታት ወርሒ ግንቦት ምስ ወርሒ ሚያዝያ ክነጻጸር ከሎ ብ34.2 ሚእታዊት ዕቤት ከም ዘርኣየ ዘነጸረ እቲ ጸብጻብ፣ ብዝሒ ናይተን ሓደጋታት ዝፈጸማ ተሽከርከርቲ ናይ ገዛ መካይን 29.4 ሚእታዊት፣ ናይ ጽዕነት መካይን 14.4 ሚእታዊት፣ ናይ ትካላት መካይን 13.7 ሚእታዊት፣ ብሽክለታ ድማ 18.3 ሚእታዊት ዘጠቓልላ ምዃነን ይገልጽ። ዝርግሐ ሓደጋታት ትራፊክ ብዞባታት ክረአ ከሎ ድማ ካብቲ ጠቕላላ ብዝሒ 56.6 ሚእታዊት ኣብ ዞባ ማእከል፣ 13.7 ሚእታዊት ኣብ ዞባ ደቡብ፣ 13.7 ሚእታዊት ኣብ ዞባ ጋሽ ባርካ፣ 10.5 ሚእታዊት ኣብ ዞባ ዓንሰባ፣ 7.8 ሚእታዊት ኣብ ዞባ ሰሜናዊ ቀይሕ ባሕሪ፣ 0.6 ከኣ ኣብ ዞባ ደቡባዊ ቀይሕ ባሕሪ ምፍጻሙ ኣብቲ ጸብጻብ ብንጹር ሰፊሩ ኣሎ። ኣብቲ ወርሓዊ ጸብጻብ ተመልኪቱ ከም ዘሎ፣ ጠንቂ ሓደጋታት ትራፊክ ቀዳምነት ዘይምሃብ፣ መገድኻ ዘይምሓዝ፣ ዘይፍቑድ ናህሪ፣ ርሕቀት ዘይምሕላው፣ ተጸጊዕካ ምሕላፍን ኣልኮላዊ መስተ ሰቲኻ ተሽከርካሪት ምምራሕን ነይሮም። ስርዓቱ ዘይሓለወ ምንቅስቓስ ተሽከርከርቲ ንሓደጋ ትራፊክ ስለ ዘቃልዕ፣ ካብ ዘይተደልየ ሞትን መቑሰልትን ቁጠባዊ ዕንወትን ንምግልጋል መራሕቲ ተሽከርከርቲ ንሕግታትን መምርሒታትን ትራፊክ ተማእዚዞም ክጓዓዙ ፖሊስ ኤርትራ ኣተሓሳሲቡ። ዝስዕብ ኣህጉራዊ ዜና ፖሊስ እዩ። ኢቕባል ሻርማ ብምጥፍፋእን ዘይሕጋዊ ዝውውር ገንዘብን ይቕየድ። ወናኒ ናይ ኣብ ሕቡራት ኢማራት ዓረብ ዝርከብ ኩባንያ ኢሳር ግሎባል ንኣካያዲ ስራሕ ናይ ኣብ ደቡብ ኣፍሪቃ ዘሎ ትካል ኑሌንን ዝኾነ ኢቕባል ሻርማ ምስ ሕርሻዊ ፕሮጀክት ብዝተኣሳሰር ጉዳይ ምጥፍፋእን ዘይሕጋዊ ዝውውር ገንዘብን ናይ 24 ሚልዮን ራንድ ደቡብ ኣፍሪቃ ተኸሲሱ ኣብ ትሕቲ ቀይዲ ምእታዉ ተገሊጹ። ሻርማ ብተወሳኺ ንትካል ኑሌን ወኪሉ ምስ ኣብ ዱባይ ዝርከብ ብስድራ ጉፕታ ዝውነን ገበናዊ ትካል ጌትዌይን ባንክ ባሮዳን ተመሻጢሩ ንዘይሕጋዊ ምስግጋር ገንዘብ ባይታ ዘጣጥሕ ውዕላት ብምፍራም 7 ቢልዮን ራንድ ደቡብ ኣፍሪቃ ኣብ ኢድቲ ገበናዊ ትካል ከም ዝኣቱ ብምግባሩ እውን እዩ ዝኽሰስ ዘሎ። ምስ ሻርማ ተኸሲሶም ካብ ዘለዉ ኣርባዕተ እቶም ክልተ፣ ማለት ሓላፊ ክፍሊ ሕርሻ ነበር ሊማካትሶ ሙሮሲን በዓል መዚ ፋይናንስ ሴፓቲ ድላሚንን ነፍሲ ወከፎም ብናይ 10,000 ራንድ ውሕስነት ካብ ቤት ማሕቡስ ክወጹ ከለዉ፣ ንሱ ግን እቲ ዕድል እቲ ኣይተዋህቦን። ነቲ ጉዳይ ትርኢ ዘላ ደላንግ ዝስማ ዳኛ፣ ሻርማ ዘቕረቦ ብዋሕስ ናይ ምውጻእ ጥርዓን ዝተነጽገሉ ምኽንያት፣ ንሱ ኣብ ደቡብ ኣፍሪቃ ዘለዎ ገንዘብ ካብ ጠቕላላ ርእሰ ማሉ ትሕቲ 10 ሚእታዊት ጥራይ ስለ ዝኾነን ብዋሕስ ምስ ዝልቀቕ ክሃድም ስለ ዝኽእልን ምዃኑ ኣብሪሃ። ሻርማ እንተ ደኣ በዚ ተኸሲስሉ ዘሎ ጉዳይ ገበነኛ ምዃኑ ተረጋጊጹ፣ ብውሕዱ ናይ 15 ዓመታት ማእሰርቲ ይጽበዮ ምህላዉ ይፍለጥ። ብፈተነ ዓመጽን ቅትለትን ኤስያዊት ተዋሳኢት ዝተጠርጠረ ኣብ ትሕቲ ቀይዲ ኣትዩ። ኣብ ዓውዲ ምፍራይ ፊልም ኤስያ ህቡብ ስም ካብ ዘለወን ደቂ ኣንስትዮ ሓንቲ ምዃና ንእትጥቀስ ተዋሳኢት ፖሪሞኒ፣ ፈተነ ዓመጽን ቅትለትን ዘካየደ ናስር መሓሙድ ዝተባህለ በዓል ማል ኣብ ትሕቲ ቀይዲ ከም ዝኣተወ ተገሊጹ። ፖሪሞኒ ብዛዕባ እቲ ብ8 ሰነ ኣብ ሓደ ለይታዊ ትልሂት ዘጋጠማ ንህይወታ ዝፈታተን ፍጻመ ክትገልጽ እንከላ፣ ናብቲ ቦታ ድሕሪ ምኻዳ ናስር ብተደጋጋሚ ኣልኮላዊ መስተ ንክትሰቲ የገድዳን ንሳ እውን ትቃወሞ ምንባራን ጠቒሳ፣ ድሕሪ ዘጋጠማ ተደጋጋሚ ፈተነታት ጸገማ ንፖሊስ ክትሕብር ከም ዝኸኣለት እያ ትገልጽ። ኣብ መሳኹቲ ማዕከናት ዜና ብኣካል ወጺኣ ንዘጋጠማ ኩነታት ዘቃልዐት እታ ኤስያዊት ተዋሳኢት፣ ኣብቲ ጉዳይ ብዘይካ ቀዳማይ ጥርጡር ኦሚ ዝተባህለ ነጋዳይ ምስ ሰለስተ ደቂ ኣንስትዮ ኢድ ከም ዘለዎም ወሲኻ ብምግላጽ፣ ኣቐዲማ እውን ጥርዓና ኣቕሪባ ከም ዝነበረት ትሕብር። ጥርጡር ናስር መሓሙድ ምስዚ ጉዳይ ብዝተኣሳሰር መስርሕ መርመራ ተጀሚሩሉ ምህላው ዝሕብሩ ሰብ መዚ ፖሊስ ንጉዳይ እዛ ኣብ ምፍራይ ፊልም እትነጥፍ ኤስያዊት ኮኸብ ብዕቱብ ሒዝዎ ምህላው ሓቢሩ ኣሎ። ናይ መወዳእታ ዜና ፖሊስ። ምስግጋር ዘይሕጋዊ ነዳዲ ብናህሪ ይውስኽ። ካብ ኣንጎላ ናብ ሰሜናዊ ክፋላት ናሚብያ ዝኾና ዞባታት ኦምስታቲን ኦሃንጓናን ናይ ዝሰጋገር ዘይሕጋዊ ነዳዲ፣ መስተን መግብታትን ቁጽሪ ብናህሪ እንዳወሰኸ ይኸይድ ምህላው ማዕከናት ዜና እታ ሃገር ገሊጸን። ኣዛዚ ፖሊስ ዞባ ኦምሳቲን ቲቱስ ሽኮንጎ ኣብ ዝሃቦ ሓበሬታ፣ ዶባት ክልቲአን ሃገራት በቲ ልዕሊ ዓቐን ኮይኑ ዘሎ ዘይሕጋዊ ምስግጋር ተናዊጹ ከም ዘሎን፣ እዚ ድማ ንቁጠባ እተን ሃገራት ብኸቢድ ከም ዝጸልዎን ኣብሪሁ። ከም ነዳዲ ዝኣመሰሉ ሃለኽቲ ነገራት ብሕጋዊ መገዲ ምስ ዝከፋፈሉ ኣብ ጃምላ ሃገራዊ እቶት ዓቢ ኣበርክቶ ከም ዘለዎን ነዚ ንምርግጋጽ ኣበርቲዖም ይሰርሑ ከም ዘለውን ዝገለጸ ሽኮንጎ፣ እዞም ገበነኛታት ዝጥቀሙሎም መንገድታት ንኽትቆጻጸሮም ኣሸገርቲ ብምዃኖም ኣብ ቀጻሊ ብድሮናት ተሓጊዞም ነቲ ከባቢ ከንጽህዎ ኣብ ምድላዋት ምህላዎም ሓቢሩ። ኣብዚ ሒዝናዮ ዘለና ዓመት ጥራይ ልዕሊ 2590 ሊትሮ ዘይሕጋዊ ነዳዲ ኣብ ትሕቲ ቁጽጽር ከውዕል ከሎ፣ በዚ ገበን ዝተጠርጠሩ 14 ክሱሳት እውን ፍርዶም ይጽበዩ ከም ዘለዉ ተገሊጹ። ብተወሳኺ ኣብ ዞባ ኦሃንጎናን ልዕሊ 14,000 ሊትሮ ዘይሕጋዊ ነዳዲ ኣብ ትሕቲ ቁጽጽር ክውዕል ከሎ፣ ምስዚ ብተኣሳሰር ሽዱሽተ ጥርጡራት ኣብ ትሕቲ ቀይዲ ውዒሎም ከም ዘለዉ ኣዛዚት ፖሊስ እቲ ዞባ ኤልዛቤት ሲኦቦይለ ሓቢራ። እምበኣርከ ዝኸበርኩም ሰማዕቲ ድምጺ ፖሊስ ኤርትራ፣ ስለ ምክትታልኩም እንዳመስገንኩ፣ ንዝተረፉ መደባት ድምጺ ፖሊስ ክትከታተሉ ብኣኽብሮት እዕድም። ብወገነይ ሰላም። ድምጺ ፖሊስ ኤርትራ ምክትታል ኢኹም ትርከቡ ክቡራትን ክቡራን ሰማዕትና። ስዒቡ ዝቐርብ መደብ፣ መደብ ድሕነት ኮይኑ ንሎሚ ናህሪ ቀታሊ እዩ ኣብ ትሕቲ ዝብል ኣርእስቲ ተመስገን ትኩ ዘዳለዎ ጽሑፍ እዩ ክቐርብ። ሙሴ ኪዳነ ኣብ መስመር ኣሎ፣ ንምክትታልኩም ብኽብሪ ዕድም። ተሽከርካሪት ብፍላይ ድማ መኪና ብእትስከሞ ዓቕሚ ይኹን ዘለዋ ፍጥነት ንወዲ ሰብ እትህቦ ጥቕሚ ኣዝዩ ብዙሕ ምዃኑ ኩሉ ዝፈልጦን ዝሰማማዓሉን እዩ። ሳላኣ ካብ ድኻም ትናገፍ ኢኻ፣ ግዜ እውን ትቑጥበልካ እያ። ኣብ ሓጺር ግዜ ኣብ ድላይካ ክትበጽሕ ኢልካ ጉያ ወይ ርገጸላ ምባል ግን ዕምሪ እውን ስለ ዘሕጽር ምስ ዕሽነት እዩ ዝቑጸር። ምኽንያቱ ናህሪ ጎዳኢ እዩ። ጎዳኢ ጥራይ እውን ኣይኮነን፣ ቀታሊ እዩ። ልዕሊ እቲ ዝተፈቕደ ደረት ፍጥነት ምንሃር ጥራይ ከኣ ኣይኮነን ዝቐትል። ብቐንዱ እቲ ህይወት ብዙሓት ዝቐዝፍን ዘሰንክልን ዘሎ ዓቐኑ ዝሓለፈ ናህሪ እኳ እንተኾነ፣ ብዙሕ ከይጎየኻ እውን ከባቢኻ ርኢኻ ዘይትኸይድ፣ የማንካ ዘይትሕዝን ክትጥንቀቐሎም ንዝግባኣካ ካልኦት ነገራት ሸለል ትብልን ምስ እትኸውን እውን ካብ ሓደጋ ኣይትድሕንን ኢኻ። ኣብዚ ዘበን እዚ ኣብ ዝኸድካ ኪድ እቲ ዝዓበየ ጠንቂ ሓደጋ ወይ ግጭት መካይን ጠገለ ዝሰኣነ ጉያ ወይ ናህሪ ምዃኑ እዩ ዝፍለጥ። ከምኡ ስለ ዝኾነ እያ ድማ ዓለም ነዚ ዕለታዊ ኣብ ድሕነት ጽርግያ ቀንዲ ስግኣት ኮይኑ ናይ ኣሽሓት ህይወትን ኣእላፍ ገንዘብን ክሳራ ከስዕበላ ዝርከብን ናህሪ ንምቁጽጻር ዝተፈላለዩ ትራፊካዊ ሕግታት ብምውጻእን ገታኢ መደባት ብምሕንጻጽን ክትቃለሶ ትርከብ ዘላ። ነቶም ኣብ ጽርግያታት ዘጋጥሙ ግጭታት ተሽከርከርቲ ቀንዲ ጠንቂ ዝኾነ ናህርን ብኡ ዝስዕብ ጉድኣትን ዝውስኑ ረቋሒታት ሓያሎ ኮይኖም፣ ዓይነት መኪና፣ መኪና ትመርሓሉ ዘለኻ ሰዓታት ይኹን መዓልቲ፣ ኩነታት ኣየር፣ ከምኡውን ኣተሃናንጻን ህሉው ኩነታትን ናይቲ መንገዲ ገለ ካብኣቶም እዮም። እቲ ዝያዳ ኩሎም ካብ ተሽከርከርቲ ጀሚርካ ንተሳፈርቲ ይኹን ኣጋር ተጓዓዓዝቲ ኣደዳ ሞትን ስንክልናን ዝገብር ዘሎ ግን እቲ ዓቐኑ ዝሓለፈ ናህሪ እዩ። ኩቱር ናህሪ ንመራሒ እታ ተሽከርካሪት እውን ነቲ ዝስዕብ ሓደጋ ብኣጋ ገምጊሙ ቅልጡፍ ስጉምቲ ብምውሳድ ነታ መኪና ብግቡእ ክቆጻጸራ ዕድል ዝበሃል ኣይህቦን እዩ። እቶም ካልኦት ተገልገልቲ ጽርግያ ኣጋር ይኹኑ ከምኡ ሰብ መካይን እውን ብናህሪ ክትመጾም ክርእዩ ከለዉ ሓሳቡ ብዘይምርዳእ ናብ ዘብልዎ ስለ ዝጠፍኦም ኣብ ጸገም ምእታዎም ኣይተርፍን እዩ። ካብኡ ክሃድሙ ክብሉ ብኻልእ ዝርገጹ ኣጋር እውን ኣለዉ። ሰንቢዶም ካብኡ ንምምላጥ ክፍትኑ ወይ ዕንይንይ ክብሉ ምስ መንደቕ ወይ ህንጻ ብምልታም ኣብ ንብረት፣ ኣብ ነብሶምን ካልኦትን ሓደጋ ዘስዕቡ ኣሽከርከርቲ እውን ውሑዳት ኣይኮኑን። ኣቐዲሙ ከም ዝተኣመተ መራሒ መኪና ኮይንካ ናህሪ እናወሰኽካ ብዝኸድካ መጠን፣ እቲ ካብ ሓደጋ ክትሃድመሉ ወይ ክትእለየሉ ዘኽእል ርሕቀት እናሓጸረ እዩ ዝኸይድ። ንመኪናኻ ብሽዓኻ ልጓም ሒዝካ ደው ከተብላ ወይ ክትቆጻጸራ ዝነበረካ ዕድል እናጸበበ፣ ክትዓጻጸፍ ዘለካ ግዜ እውን እናሓጸረ ስለ ዝኸይድ ድማ ምግጫውካ ኣይተርፍን እዩ። እቲ ካልእ ንናህሪ ቀታሊ እዩ ዘብሎ ርግኣት ዘይህብ ምዃኑ እዩ። ብናህሪ ዝጓዓዝ ዘሎ ሰብ ናህሪ ጸገም ዘኸትል ምዃኑ ነብሱ እውን ስለ ዝነግሮ ቀሲኑ ኣይኮነን ዝዝውር። ካብ ከተማ ወጻኢ ክጎዪ ኣብ ኣንጎሎ ክጥወ ዝሓሰቦ ተረቢሹ ብገደል ሃፍ ክብል ይኹን ካብ ምጽዳፍ ክድሕን ኢሉ ዝሓሰቦ ምስ ጎቦ ክጋጮ ይኽእል እዩ። ኣብ ውሽጢ ከተማ ኣብ መስቀላዊ መንገዲ ካልእ ተሽከርካሪት ውትፍ እንተኢላቶ እውን ናህሪ ክጸንሖ ከሎ ክእለ ስለ ዘይክእል ኣኺልዎ እዩ። ልዑል ናህሪ ብልዑል ጸዓት ዝፍጠር ብምዃኑ እቲ ብኡ ዝወርድ ሓደጋ ኸኣ ዝኸፍአ እዩ። መጽናዕትታት ከም ዝሕብርዎ፣ ሓደ መራሒ መኪና ናብ ሓደጋ ዘእቱ ኩነታት ኣጓኒፍዎ ኣብ ውሽጢ ሓንቲ ካልኢት እውን ግብረ መልሲ ክህብ ተኽእሎታት እኳ እንተሎ፣ ከም ልሙድ ንብዙሓት ካብ ካልኢትን ፈረቓን ክሳብ 4 ካልኢታት ክወስደሎም ይኽእል እዩ። በዚ ሸነኽ እዚ ክረአ እንከሎ፣ እቲ ኣሽከርካሪ ግብረ መልሲ ኣብ ዝህበሉ ህሞት ዝኸዶ ርሕቀትን ደው ንምባል ዘድሊ ርሕቀትን ኣብ ዝነበሮ ናህሪ እዩ ዝምርኮስ። ንኣብነት፣ ሓደ ቆልዓ ካብ ሓንቲ 30 ኪሎ ሜትር ኣብ ሰዓት እትጓዓዝ ዘላ ተሽከርካሪት 13 ሜተር ርሒቑ ጽርግያ ይቖርጽ እንተልዩ፣ እቲ መራሒ መኪና ነቲ ቆልዓ ከይሃረሞ ከሎ ንመኪንኡ ደው ከብላ ይኽእል እዩ። ፍጥነት ናይታ መኪና ኣብ ሰዓት 50 ኪሎ ሜተር ወይ ልዕሊኡ እንተነይሩ ግን፣ እቲ ቆልዓ በታ መኪና ምህራሙ ኣይተርፎን እዩ። ካብ ሞት ክድሕን ዘለዎ ዕድል ድማ ጸቢብ እዩ። ግጭት መካይን ከጋጥም ከሎ ኸኣ፣ ይትረፍ መቐነት ዘይገበረ ቆልዓ፣ ዓቢ እውን ይኹን ንዝኾነ ነገር ኣጽኒዑ ክሕዝ ኣይክእልን እዩ። 50 ኪሎ ሜተር ኣብ ሰዓት ትጓዓዝ ኣብ ዘላ መኪና ዝህሉ 5 ኪሎ ዝምዘን ህጻን፣ ካልኢት ኣብ ዘይመልእ ህሞት ክብደቱ ሰሪ ናህሪ ብ20 ተራቢሑ 100 ኪሎ ከም ዝምዘን ኮይኑ እዩ ዝጋጮ። ብሓጺሩ ዝተርፎ የብሉን፣ ሑጻ እዩ ክኸውን። ብሓፈሽኡ፣ ምስ መካይን ክጋጨዉ ከለዉ ብዝያዳ ዝህሰዩ ኣጋር፣ ሰብ ብሽክለታን ሞተር ብሽክለታን ከምኡ እውን ሰብ ዓረብያን ካሮሳን እዮም። እቲ ማህሰይቲ ዝዓቢ፣ ዋላ እውን ክሳብ ሞት ዘብጽሕ ዝኸውን ድማ፣ እታ ገጫዊት ናህሪ ምስ ዝህልዋ እዩ። ዝያዳ ናህሪ ዝያዳ ጉድኣት እዩ ዘኸትል። ብመጽናዕቲ ከም ዝተበጽሐ፣ 30 ኪሎ ሜተር ኣብ ሰዓት ትጓዓዝ ብዝነበረት ተሽከርካሪት ካብ ዝህረሙ ኣጋር፣ እቶም ዝበዝሑ ዋላ ኣካሎም ጎዲሎም ካብ ሞት ክተርፉ እንከለዉ፣ እቶም 50 ኪሎ ሜተር ኣብ ሰዓት ወይ ልዕሊኡ ትንህር ብዝነበረት ዝግጨዉ ግን፣ መብዛሕትኦም ዕጭኦም ሞት እያ ትኸውን። ስለዚ ናህሪ ቀታሊ እዩ እሞ፣ ከምቲ ኣበው መገዲ ጥዕና ዓመት ኪዶ ዝብልዎ፣ መራሕቲ መካይን ርግእ ኢልና ንዘውር፣ ኣጋር፣ ሰብ ብሽክለታን ካልኦትን ከኣ ንጠንቀቕ። ገዛ ዝካረ ኣለኒ እናበለ ንዝተፈላለዩ ሰባት ብምትላል ገንዘብ ክወስድ ዝጸንሐ፣ ከምኡ'ውን ካብ ንብረት ስድራ ቤቱ ኣብ ምስራቕ ተዋፊሩ ዝጸንሐ ጥርጡር ኣብ ቀይዲ ራብዓይ መደበር ፖሊስ ከም ዝኣተወ ኣብ እዋኑ ብዜና ተፈንዩ ምንባሩ ዝዝከር እዩ። ንሎሚ ጥርጡር ብኸመይ እዩ ኣብ ከምዚ ዓይነት ተግባር ተዋፊሩን ካልእን ዝድህስስ ኣባልና ሽሻይ ተመልሶ ምስ ጥርጡርን መርማርን ናይ ዘካየዶ ቃለ መሕተት ኣብ መደብ ምክልኻል ገበን ክቐርብ እዩ። ቃለ መሕትት ምስ ጥርጡርን መርማሪ ራብዓይ መደበር ፖሊስን። ህዝብና ዘይናቱ ዘይደሊ፣ ብረሃጹ ሰሪሑ ክናበር ዝያዳ ዝመርጽ፣ ንጽጉማት ሰባት ድማ ብጉልበትን ናውትን ናይ ምሕጋዝ መንፈስን ባህልን ዘማዕበለ ህዝቢ እዩ። ገለገለ ስሱዓት ሰባት ግን ብውልቃዊ ረብሓ ተደሪኾም ንብረት እንዳማቶም ዘጠፋፍኡን ኣታሊሎም ወይ ሰሪቖም ብምውሳድ ሸይጦም ኣብ ውልቃዊ ጥቕሞም ዘውዕልዎ ኣይሰኣኑን እዮም። መብዛሕትኦም ኣብ ስርቂ ወይ ምትላል ዝዋፈሩ ሰባት ኣልያ ስድራ ቤቶም ዝጎደሎምን ብመዛንኦም ብኣሉታ ዝተጸልዉን ኮይኖም፣ ንሎሚ እምበር ንጽባሕ ከየማዕደዉ ዝበዝሐ ግዜኦም ኣብ መስተን ቁማርን ከሕልፉ እዮም ዝረኣዩ። ከምቲ ለባማት ክምስሉ እንከለዉ፣ ቆልዓ ብንእሱ ቆርበት ብርሑሱ ዝብሉ፣ ኣብ ግዜ ንእስነትካ ሰሪሕኻ ገንዘብን ንብረትን ከተጥሪ ኣብ ክንዲ ምፍታን፣ ኣዒንትኻ ስርሐን ገዲፈን ንብረት ካልኦት ሰባት ዘማዕድዋ እንተኾይነን፣ ዝበዝሐ ግዜኻ ኣብ ስርቂ ወይ ንሰባት ኣብ ምትላል ክትዋፈር ኢኻ ዝያዳ ትመርጽ። ዝኸበርኩም ተኸታተልቲ ድምጺ ፖሊስ ኤርትራ፣ ንሎሚ እምበኣር ምስ ሓደ ኣታሊሉ ገንዘብ እንዳማቱ ዘጠፋፍእ ዝነበረ፣ ኣቐዲምና እውን ኣብ ዜና ፖሊስ ኣቕሪብናዮ ዝነበርና መርከብ ፍስሃየ ምስ ዝተባህለ ጥርጡር ዘካየድናዮ ቃለ መጠይቕ ኢና ኣዳሊናልኩም ዘለና። ንሱ ንዝተፈላለዩ ሰባት ዝካረ ገዛ ኣሎኒ፣ ከካርየኩም መጀመርያ ዕርቡን ክፈሉ፣ ንገለ ሰባት ድማ ዕትሮ ጋዝ ብምውሳድ መሊኤ ከምጽኣልኩም እየ ብምባል እዩ ሸይጡ ኣብ ውልቃዊ መዓልኡ ዘውዕሎ ነይሩ። ንዝርዝር ትሕዝትኡ ተኸታተሉ። ሽመይ መርከብ ፍስሃየ ዘርኣይ ይበሃል። ገዛውተይ ከዓ እምባጋዳኖ፣ ዕድመይ ከዓ 32። ሕራይ መርከብ፣ ብምንታይ ተኸሲስካ ኢኻ ኣብ ትሕቲ ቀይዲ ኣቲኻ ዘለኻ? ዕትሮ ክመልኣልኩም ኢለ ብምውሳድ፣ ክራይ ገዛ ከዓ ኣለኒ እናበልኩ ተታሒዘ ኣለኹ። ስለምንታይ ኢኻ ንሰባት ኣብ ምትላል ክትዋፈር መሪጽካ? በቃ ብሓጺሩ ኣነ ተጋግየ። ተጋግየ በቃ፣ ሕማቕ መዓልቲ ውዒለ ተጋግየ በቃ። ካብ ሕጂ ከምዚ ዓይነት ጌጋ ከይደግም እየ። ካብ መኣስ ኢኻ እዚ ናይ ምትላል ጀሚርካዮ? ኣነ ታሪኽ ህይወተይ ከምዚ ኣይነበረን። ሕጂ ግን ካብዘን ኣብ ውሽጢ 2 ዓመት ደይሓልፋ ከምዚ ዓይነት ጠባይ ኣምፅየ ማለት እዩ። እወ እሞ ገዛ ዝደሊ ብዙሕ እንድዩ። ንዓይ ከዓ ስለ ዝኣምኑኒ ብኡ መጠን ከዓ ሕራይ ይብሉኒ ነይሮም ማለት እዩ። ንኽንደይ ዝኣኽሉ ሰባት ኣታሊልካ? ግዜ ምስ ወሰድካ ኸ ክጠራጠሩ ይክእሉን እዮም? እቶም ሰባት ሸውዓተ ሰባት እዮም። እቶም ሓሙሽተ ገንዘቦም ኣይተመለሱሎም። እቶም ክልተ ሰባት ግን ሰለስተ ርብዒ ገንዘቦም ተመሊሱሎም እዩ። እቲ ሓደ ካብ 10,000 8,000 ተመሊሱሎ፣ እቲ ሓደ ከዓ ካብ 10,000 8,000 ብኢንካ መሊሱሉ ማለት እዩ። ካልእ ንዝተፈላለዩ ሰባት እውን ዕትሮ ብምውሳድ መሊአ ከምፅኣልኩም ብምባል ሸይጥካ ኣብ መዓላኻ ተውዕል ነይርካ። ናብ ከመይ ዝኣመሰሉ ሰባት ኢኻ ትሸጦ ነይርካ? እቶም ሰባት ብደገ ዝፈልጦም እዮም። ዝተፈላለዩ ሰባት እዮም። ሹቕ እየ ዝሸጦ ነይረ። እወ፣ ክጠራጠሩ ይከኣሉን። ደሓር ከኣ ኣነ ስርቂ ዘይኮነስ ኣነስ ከመልኣልኩም ኢለ ይህቦም። ነቲ ሓደ ጎደሎ ከኣ ነቲ ሓደ ስለ ዝነበርኩ እዩ እምበር፣ ገንዘብ እውን ካብ ገዛ ሰሪቐ ዘምፅኦ ከም ንብረት እውን ኣይኮነን። ኣነ ብኣፈይ ተዛሪበ ዝሃበኒ ሰብ እዩ እምበር፣ ሰሪቐ ክገዝኣ ዝሰረቅኩ ንብረት ኣይኮነን። እተን ዕትሮ 12 እንድየን፣ እተን ሸሞንተ ናይ ሰብ እየን፣ እተን ተረፍ ግን ናተይ እየን። ቅድሚ ሕጂ ንዝተፈላለዩ ሰባት ብምትላል ናይ ገዛ ድዩ ናይ ጋዝ ድዩ ተዋፊርካ ጸኒሕካ። ሕጂ ዳግማይ ህይወትካ ከመይ ይመስል? ዳግማይ ህይወተይ ደኣ እሞ ቅድሚ ሕጂ ንፉዕ እንድየ ነይረ። ሕጂ ከዓ ሰብ ስለ ዝኾንኩ ተጋግየ ማለት እዩ። ሕጂ ከዓ ይነፍዕ። ከምቲ ናይ ቀደም ህይወተይ ብሕጊ ከይደ ከዓ ኩሉ ነገር ይገብር ማለት እዩ። እዚ ጌጋስ ንዓይስ መኣረምታ እምበር ከምዚ ዘሰንብድ ነገርሲ ኣይኮነን። እወ፣ ሕጂ እንታይ ይመስልካ? ሰብ ክጋገ ከሎ ብዝተፈላለየ መገዲ እዩ ዝጋገ። ልምዲ ኣሎ፣ ሃንደበታዊ ዝበሃል ነገር ኣሎ። ኣነ ተኣሲረ ይፈልጥ እየ። እዚ ናተይ ከዓ ሃንደበታዊ ማለት እዩ። ብዙሕ መዓልቲ ዘእስር ሰብ ከዓ ልምዲ ይበሃል ማለት እዩ። ኣነ ሰብ እየ፣ ሰሪሐ ከዓ ይነብር። ካብ ሕጂ ከዓ ካብዚ ከምዚ ጌጋ ይእረም። ንኻልኦት ሰባት ከዓ ካብዚ ከምዚ ጉዳይ ክእረሙ ይሕብር ማለት እዩ። ካብዚ ብምቕጻል መርማሪ ራብዓይ መደበር ፖሊስ ኣማኑኤል ገብረዝጊ ንኣተሓሕዛ ጥርጡርን ዝፈጸሞም ዘይስነ ምግባራዊ ተግባራትን ብዝምልከት ሓፈሻዊ መብርሂ ክህበና እዩ። ንከታተሎ። ጥርጡር መርከብ ፍስሃየ ዘርኣይ፣ ኣድራሽኡ ንኡስ ዞባ ዕዳጋ ሓሙስ፣ ከባቢ እምባጋልያኖ፣ ዕድሚኡ 32 ኣቢሉ ይኸውን፣ በዓል ሓዳር እዩ። ጥርጡር ምትላል ናይ 17 ሰባት ጥርዓን ክቐርበሉ ከሎ፣ ናይ ዕትሮ ጋዝ ናይ ሸሞንተ ሰባት ዝቐረበሉ ጥርዓን፣ ነዞም ሰባት እዚኣቶም ዕትሮ ጋዝ መሊኤ ከምጽኣልኩም እንዳበለ ኣታሊሉ እንዳወሰደ ኣብ ውልቀ ረብሕኡ እዩ ዘውዕሎ። ሓፈሻዊ ናይዚ ዕትሮ ጋዝ እዚ ከኣኒ ገምጋም ዋጋ ግመት ከሎ 63,000 እዩ ዝበጽሕ። እቲ ዝወስዶ ዕትሮ ጋዝ መሊኡ ይሸጦ ነይሩ። ዕትሮ ጋዝ መሊኡ ከምጻሎም ደይመልአ እዮም ድህብዎ። ነዚ ከኣ ንሱ ከኣ ከይመልእኻ ብቐጥታ ከኣኒ ናብዞም ኣብ ጎደናታት ዝውዕሉ ሰባት ንዕኦም ይሸጠሎም። እሳቶም እውን ንኻልኦት ሰባት ይሸጥሉ። ኣብ ተፈላለየ ሰባት ይበጽሕ እዩ። ክሳብ ኣብ ኣርባዕተ ኣብ ሓሙሽተ ሰባት ተወራሪሱ በጺሑ እዩ። ብኸምዚ ብምክትታል ገለ እንዳተገብረ እዚ ዕትሮ ጋዝ እዚ ክእከብ ተኻኢሉ። ኣመልከትቲ ሸሞንተ ሰባት ክኾኑ ከለዉ፣ ብዝሒ ዕትሮ ጋዝ ድማ 12። ካብዚ 11 ዕትሮ ጋዝ ብኤግዚቢት ተታሒዙ ኣሎ። ካልእ ተወሳኺ ንኸመይ ዝኣመሰሉ ሰባት የታልል ነይሩ? ካልእ እውን ንሸውዓተ ሰባት ዝካረ ገዛ ኣለኒ እንዳበለ፣ እቲ ገዛ ናይ ስድራ ቤቱ ክኸውን ከሎ፣ ሓንቲ ገዛ ንሱ ዝቕመጠላ እያ፣ ሓንቲ ስታንሳ፣ ነታ ገዛ ዓጽዩ፣ እዚኣ ትካረ ገዛ እያ፣ ለንቅነ ክወጹ እዮም ተኻርዮም ዘለዉ ሰባት እንዳበለ፣ ኣቐዲምኩም ግን ዕርቡን ክትቡኑ ኣለኩም እንዳበለ ካብዞም ሰባት እዚኣቶም ዕርቡን ይወስድ ነይሩ። ሓፈሻዊ ዕርቡን ዝወሰዶ ካብዞም ናይ ሸውዓተ ሰባት 54,200 ገንዘብ ተገሚቱ ኣሎ። ተደጋጋሚ ምስ ኮነ ክጥርጠር ኣይክእልን ድዩ? እወ፣ ብተፈላለየ እዩ ዝረኽቦም ነቶም ሰባት እቲኣቶም። ነቲ ገዛ ግዜ መሪጹ እዩ ዘርእዮም። ነቲ ሓደ ሰብ ናይ ንግሆ እንድሕር ኣርእይዎ፣ ነቲ ሓደ ሰብ ናይ ምሸት እዩ ዘርእዮም። ኣይራኸቡን እዮም እቶም ሰባት እውን ንሓድሕዶም ክፋለጡ ስለ ዘይክእሉ ክጥርጥርዎ ኣይከኣሉን። ነዚ ናይ ምትላል ተግባራት ካብ ወርሒ 10 2020 ክሳብ ወርሒ 3 2021 ኣብ ዝነበረ ግዜ እዩ ኣታሊሉ። ኣብ ጽምው ዝበለ እዋናት ገዛ ርእዮም ዋላ ነቲ ንብረት ዝቕበሎ ነቲ ናይ ትረኹን ማለት እዩ። ካልእ እውን ካብ ስድርኡ ዝወሰዶ መሳርሒ ሙዚቃ ኮምፕሊት ክኸውን ከሎ ክልተ ዓበይቲ ጎማታት ናይ ዓባይ መኪና፣ ክልተ ጥማር ባለስትራ ናይ ዓባይ መኪና፣ ሓንቲ ብሽክለታ፣ ሓንቲ ፍርጅ፣ ብድምር 173,000 ዝግመት ብኢደ ወነኑ ሸይጡ ኣብ ውልቀ ረብሕኡ ውዒልዎ ኣሎ። ካብዚ ንብረት ናይ ስድራ ቤቱ ድማ እቲ ኮምፕሊት መሳርሒ ሙዚቃ 150,000 ዝግመት ማለት እዩ፣ ብኤግዚቢት ተታሒዙ ኣሎ። ወለዱ መወቱ ክኾኑ ከለዉ እቲ ገዛ ናይ ስድራ ቤቶም እዩ። ንሱ ኸዓ ኣብ ገዛ ስለ ዝኾነ እቶም ኣሕዋቱ ንዕኡ እምነት ሂቦሞ። እንተኾነ ግን እዚ ሰብ እዚ እሳቶም ከይረኣይዎ፣ እሳቶም ከይፈለጡ ንዝተዋህቦ እምነት ኣሕዋቱ ዕሽሽ ብምባል ነዚ ነገር እዚ ክፍጽም ክኢሉ። ካልእ እውን ብተወሳኺ ንሓንቲ ዜጋ በርበረ ከምጻልኪ፣ ብሕሱር ዋጋ በርበረ ኣሎ እሞ ከምጻልኪ ብምባል 10 ኪሎ በርበረ ከምጻልኪ ኢሉ 1,800 ናቕፋ ወሲድላ። እዚ ሰብ እዚ በርበረ ኣየምጻላን፣ እቲ ገንዘብ እውን ኣብ ውልቀ ረብሕኡ እዩ ውዒልዎ። ብኸመይ ድዩ ኣብ ትሕቲ ቀይዲ ክውዕል ክኢሉ? ኣብ ትሕቲ ቀይዲ ክውዕል ዝኸኣለ፣ እዚ ኩሉ እዚ ነገራት እዚ ምስ ፈጸመ፣ ኣእምሮኡ ክቐስን ኣይከኣለን። ጭንቀት ገይሩሉ፣ ካልእ ምኽንያታት ክፈጥር ፈቲኑ። ብምሸት ወይ ብለይቲ ተኸቲሮ ኢሉ ነብሱ በሊሕ ነገር ገይሩ ሓናጢጥዎ ማለት እዩ። እዚ ናይ ከብዱ ገለ። ድሕሪኡ ለይቲ ናብ ፖሊስ መጺኡ ከምዚ ኢለ ተኸቲረ ገለ ገለ ኢሉ ኣቕሪቡ። ጭቡጥ ነገር ከኣ ከቕርብ ኣይከኣለን። ድሕሪ ገለ ቁሩብ መዓልታት ተመሊሱ ኣነ በቃ ንብረት ናይ ሰባት ስለ ዝወሰድኩ ኣጨኒቖምኒ፣ ስለዚ ኣብዚ ክዕቆብ መጺአ ኣለኹ ኢሉ ደሓር መጨረሽኡ ብኢደ ወነኑ ባዕሉ መጺኡ ማለት እዩ። ሕጂ ብተደጋጋሚ ኣብዚ ፖሊስ ሜድያ ከም ዝዝረብ ህዝቢ ክመሃረሉ ተባሂሉ ብዙሕ ግዜ እዩ ከምዚ ዓይነት ዝቐርብ ማለት እዩ። ህዝቢ ኸኣ ክነቅሕ ክኽእል ኣለዎ ኣብ ንብረቱ። ንብረቱ ንመን ይህቦ ኣሎ? ኣብ ምንታይ መዓላ የውዕሎ ኣሎ? ኣብዚኢታት ተጠንቂቑ ክነቅሕ ክኽእል ኣለዎ። ምስ ዘጋጥም እውን ከይደንጎየ ወዓል ሕደር ዘይብሉ ኣብ ሕጊ ቀሪቡ ከመልክት ክኽእል ኣለዎ። ክዳናጎ የብሉን ዝብል ርእይቶ ኣለኒ። ንኸመይ ዝኣምሰሉ ሰባት እዩ ዝያዳ ዘታልሎም ነይሩ? ሕጂ ዓይነት ሰባት እኳ ክትፈልዮም ኣይትኽእልን ኢኻ። ካብ ኩሉ ዓይነት ኣለዉ። ካብ መንእሰያት ኣለዉ፣ ማእከላይ ዕድመ ኣለዉ፣ ዕብይ ዝበሉ ኣለዉ። ሓፈሻዊ ግን ተጸጊመ ገለ ክብል ዝሰምዖ ሰባት መዝሚዙ ኣብኡ የጥቅዖም ነይሩ። ጠቕላላ ብገንዘብ ክረአ ከሎስ ክሳብ ክንደይ ዝኸውን ኣብ ውልቂ ረብሑ ውዒልዎ? ኣብ ምንታይ ከ የጠፋፍኦ ነይሩ? እቲ ገንዘብ ብጠቕላላ 292,000 ክኸውን ከሎ ኣብ ምሕሻሽ እዩ ጠፊኡ እዚ ገንዘብ እዚ። ካብዚ ገንዘብ እዚ ብኤግዚቢት ተታሕዘ የለን። ኩሉ ሓሺሹ ወይ ምስቲ ምንዋሕ ግዜ ዝተታሕዘ ነገር የለን። እቲ ንብረት ስርቂ ዝዓደጉ እቶም ዝበዝሑ ብምክትታል ተታሒዞም ኣብ ትሕቲ ቀይዲ ኣትዮም ብዋሕስ ዝተፋነዉ እዮም። ተራ ህዝቢ ከመይ ነይሩ? እወ፣ ምትሓዝ ንብረት ተራ ህዝቢ ክትሪኦ ከለኻ ጽቡቕ ነይሩ ኢና ክንብሎ ንኽእል። ከምቲ ህዝብን ፖሊስን ዝበሃል፣ ፖሊስ ብዘይ ህዝቢ ዝኾነ ነገር ክሰርሕ ኣይክእልን እዩ። ብዘይ ተሳትፎ ናይ ህዝቢ ድማ ፖሊስ ክዕወት ኣይክእልን እዩ። ኣብ መወዳእታ እምበኣር፣ ከምዚኦም ዝኣመሰሉ ሰረቕቲ ወይ መታለልቲ ሰባት ኩነታቶም ብዝግባእ ከነጽንዖምን ክንጥንቀቐሎምን እናዘኻኸርና መደብና ኣብዚ ንዛዝም። ሰላም። ኣቱም ሰባት ሰብ ሰልዲ፣ ኣቱም ኣያታት ናይ ዓዲ፣ ዓለምና ስስዐ ተኸዲና፣ ፍቕሪ ሳታ ክብራ ትድወን ኣላ። ኣቱም ሰብ ርሑቕ ቀረባ፣ ደለይቲ ሰላም በሃልቲ መርሓባ፣ ስስዐ ገንዘብ ከየእተወና ኣብ ገደል፣ ሓወይ ሓፍተይ ንበል ኣይንበዳደል። መስመሩ ባታን ከተል ትእዛዝ ፈጣሪ፣ ዓገብ ዓገብ ንበል ኣታ ወይ ንበዳሊ። ኣየ እዋይ ፍቕርን ስኒትን ሒዝና ንሕለፍ ዓለም፣ ጉድጓድ መወዳእታ ህይወት ዘለኣለም። እዋይ ኣየ። ሕሰብ ሰብ ንእሽቶ ምስ ዓቢ፣ ሕሰብ ሰብ ንእሽቶ ምስ ዓቢ፣ ኣየምሕረና እንዶ ንፍቕሪ ብዋንጭፍ ክንድርቢ። ሕሰብ ሰብ ንእሽቶ ምስ ዓቢ፣ ሕሰብ ሰብ ንእሽቶ ምስ ዓቢ፣ ኣየምሕረና እንዶ ንፍቕሪ ብዋንጭፍ ክንድርቢ። ክቡራትን ክቡራን ሰማዕትና፣ መደብና ናብ ምዝዛም ገጹ እዩ። ትተርፈና ግጥሚ እያ። ዓዲ ክብሪ ኣብ ትሕቲ ዝብል ኣርእስቲ ግርማይ ስጋለት ካብ መደበር ፖሊስ መንደፈራ ዝሰደደልና ግጥሚ ንዝያዳ ምስትምቓራ ናባኹም ነብላ። ዓዲ ክብሪ። ኣሜሪካ ከይደ ኣይኮነን ዓዲ፣ ነርወይ ስዊድን ከይደ ኣይኮነን ዓዲ፣ ብስጋ ይብጻሐኒ ብትውልዲ። ኤርትራያ ዓደይ ዓዲ ክብሪ፣ ህያብ ወለዶታት ናይ ሰማእታት ሕድሪ፣ ምስኣዩ ምንባረይ ኣብኣዩ ቀብሪ። ኤርትራ፣ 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 ካብ ዓሰብ ክሳብ ዶብ ሑመራ፣ ካብ ሰንዓፈ ክሳብ ቃሩራ፣ ጠፈራ ኣየራ ማያ ባሕራ፣ ሓመዳ ምድራ ክትነብር ተኸቢራ፣ ባዕለይ ደጎላ ባዕለይ ሓጹራ፣ ባዕለይ ዋልታኣ ባዕለይ ጭማራ። እንጀራ በሊዑ እንተጸገበ ኸብዲ፣ ብዶላር ብዩሮ ጁባይ ተመልአ ሰልዲ፣ ገዛ ብዘይሰርወ ምሑጽ ዓንዲ፣ ሰጣሕ ጎልጎል እዩ ዓውዲ። ኤርትራ፣ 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 ታቦተይ ምድራ፣ እምነተይ ፍቕራ፣ ጸሎተይ መዝሙራ። ስማዕ ሰማዒ ሕሰብ ንመጻኢ፣ ኣብ ዘይመሬትካ ዓዲ ወጻኢ፣ ሓው የብልካ ዝኾነካ ጸግዒ፣ ዜግነት የብልካ ዝኾነካ ድርዒ፣ ታሪኽ የብልካ ዝኸውን ንመጻኢ። ገረብ ዶ ይኸውን ጉልዒ፣ መለመነ ሓዊ ከይትኸውን ገልዒ። ንበር ክበር ኣብ ዓድኻ፣ ታሪኽካ ተወከስ ናይ ወለድኻ፣ ህነጽ ኣልምዕ ብጊደኻ፣ ሕልናኻ ይህጠር ኣይስባሕ ስጋኻ። መንእሰይ ሕሰብ ተመራመር፣ ደርገፍገፍ ኣይትበል ደንበርበር፣ ካብ ጸላም ውጻእ ጸሓይካ ፍጠር፣ ኣይትጠምት ቆፎ ዓዲ ሃገር፣ ቆፎኻ ይሕሸካ መዓርካ በርበር። ክቡራትን ክቡራን ሰማዕቲ ድምጺ ፖሊስ ኤርትራ፣ እዚ ንኣስታት ፍርቂ ሰዓታት ዝቐጸለ መደባትና ኣብዚ ተዛዚሙ ኣሎ። ምሳኹም ዝጸናሕና ኣዳለውትን ኣቕረብትን ካፒተን ብርሃነ ዘካርያስ፣ ተመስገን ትኩ፣ ኤርምያስ ኣስፍሃ፣ ሙሴ ኪዳነ፣ ዓወት ጣዕመ ብምዃን ኢና። ክሳብ ኣብ ዝመጽእ ሰሙን ብኻልእ ትሕዝቶ ንራኸብ። ሰላም ቅነ።